مزمور داويت معراف 110 ጎይታን ጎይታይ ንጸላእትኻ መርገጽ ብርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ። ኣብ ማእከል ጸላእትኻ ግዛእ። በታ ሰራዊትካ እተኽትተላ መዓልቲ ህዝብኻ ፈትዩ ይመጽእ። ከምቲ ካብ ከርሲ ወጋሕታ ዝመጽእ ኣውሉ ኸምኡ መንእሰይካ ብልብሲ ቅድስና ይመጹኻ። እግዚኣብሔር ንስኻ ከም ስርዓት መልከ ጸደቕ ንዘለዓለም ካህን ኢኻ ኢሉ መሓለ ኣይተዓስን ከኣ። እግዚኣብሔር ኣብ የማንካ ኮይኑ ብመዓልቲ ቁጥዓኡ ንነገሥታት ክጭፍልቖም ኣብ ማእከል ኣሕዛብ ክፈርድ ብሬሳታት ክመልኦ ርእሲ ርሒብ ሃገር ክጭፍልቕ ኣብ መገዲ ካብ ወሓዚ ክሰቲ ስለዚ ርእሱ ልዕል ከብል እዩ።